መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ ቀረባ ግዜ ብብዝሒ ሕቶታት መጺኒ፣ ብቲክቶክ ብሕልፊ፣ ብዛዕባ ካብ ኣዴታት ኣውቲዝም ቆለውዕ ዘለውን። ሕጂ እዚ ሕቶታት ኣነ ባዕለይ ክምልሶ ኣይክእልን እየ። ተመክሮ የብለይን፣ ሞያ ናተይ ከማን ኣይፍቅደለይን እዩ፣ ኣፍልጦ የብለይን። ግን ዝተፈላለያ ንፉዓት ኣሕዋትና ኣለዋ ኣብዚ ሶሻል ሜድያ፣ ዩቱብ ድዩ ቲክቶክ፣ ዘማኽራ ካብ ናተን ተመክሮ ወይ ድማ ብስርሐን ከማን ሓበሬታ ክህባ ዝኽእላ። ስለዚ ንዐአን ከዓ ፎሎው እንተንብለን፣ ኣነ ዝተፈላለያ ኣሕዋትና ርእየ ኣለኹ ብብዝሒ ኢንፎርሜሽን ዝህባ። ሕጂ ግን ሓደ ሓሳብ እንታይ መጺና ኣሎ? ኣብቲ ግሩፕ ናይ ጳውሎስ ኢልና ዝፈጠርናዮ፣ ዝተፈላለያ ኣዴታት ኣለዋ፣ ከምኡ ተመክሮ ዘለወን ድማ ከዓኒ ገሊአን ከዓኒ እቲ ናተን ሞያ ከማን ኣብ ከምኡ ዝሰርሓ ኣለዋ። ኩላተን ደቂ ጀርመን እየን፣ ኣብ ጀርመን እየን ዝነብራ። ሕጂ ከም ሓሳብ እንታይ ክብለክን ይደሊ፣ እቲአን ዝሓተትክናኒ ወይ ብሕጂ እዚኣ ቪድዮ ትሪኣኣ፣ ከምኡ ዝያዳ ሓበሬታ ዝኾነ ትደልያ እንድሕር ኮንክን ኣብ ካልእ ዘይረኸብክንኦ ወይ ሕቶታት ገና ዘለክን ኣብዚኣ ኮመንት ክትሓድጉልና ትኽእሉ ኢኹም። ሽዑኡ ሓደ መደብ ክንገብር ኢና። ምስቲአን ከምኡ ኣፍልጦ ዘለወን ወይ ሞያ ናተን ዝኾነ፣ ብዝያዳ መታን ሕቶታት ክንሽዑኡ ክንምልስ፣ ብሓንሳብ ኮይንና ኣብ ላይፍ ድዩ ወይ ሓደ ቪድዮ ድየ ዝሰርሕ ክንሪኦ ኢና ከመይ ከም ንገብሮ። ከምኡ እቲ ዝበለጸ መገዲ ንብሎ ማለት እዩ። እቲ ሓቲተየን ኣለኹ፣ ቅሩባት እየን፣ እቲአን ከምኡ ሞያ ዘለወን ወይ ተመክሮ ከማን ብደቀን ዘለዎ ማለት እዩ። ዝኾነ ሕቶ ኣብዚ ሕደጉልና። ብጠቕላላ ክንብሎ ንኽእል እንታይ እዩ፣ ናይ ኣውቲዝም እንዳበዝሐ እዩ ዝመጽእ ዘሎ ኣብ ዝኾነ ሕብረተሰብ፣ ብሕልፊ ኣብዚ ምብራቓዊ ዓለም ማለት እዩ። ብዝያዳ ከዓኒ ክልተ ዕጽፊ ክሳብ ሰለስተ ዕጽፊ ኣወዳት እዮም ክትብሎም ትኽእል ኢኻ። መብዛሕትኡ ግዜ ኣዋልድ የለዋን ማለት ኣይኮነን፣ ዝያዳ ግን ኣወዳት እዮም ክትብሎ ትኽእል ኢኻ። ከምኡ ከዓኒ ካብ ዓመት ናብ ዓመት እንዳበዝሑ ከዓኒ እዮም ከምኡ ቆለውዕ ዝውለዱ ዘለዉ። ቅድሚ ሕጂ ስታቲስቲክ ዝሰማዕኽዎ እንታይ እዩ፣ ኣብ 5 ዓመት ዕጽፊ ናይቲ ቅድሚ 5 ዓመት ዝነበረ እንዳኾነ እዩ ዝመጽእ ዘሎ፣ እቲ ቁጽሪ ብጠቕላላ ማለት እዩ፣ ክትብሎ ትኽእል ኢኻ። እቲ ጠንቂ ናይ ኣውቲዝም ከዓኒ ገና ኣብ መርመራ እዩ ዘሎ፣ ኣብ መጽናዕቲ እዩ ዘሎ። ኣይፍለጥን እዩ ገና። ጥርጣረ ጥራይ እዩ ዘሎ። እቲ ጥርጣረ ከዓ እንታይ እዩ? ክልተ ጥርጣረ ኣለዋ፣ ካልእ ከማን ይህልው፣ እቲአን ኣነ ሕጂ ዝረኸብክወን ማለት እዩ። እቲ ክታበት ክኸውን ይኽእል እዩ፣ ግን ጥርጣረ እዩ፣ ወላ ሓደ ዘረጋግጽዎ የለን። እሱ ነዊሕ ገይሩ እዚኣ ጥርጣረ ካብ ትህሉ እንዳን፣ ወይ ድማኒ እቲ ኣተዓባብያ ከዓ ይብሉ ኣለዉ ማለት እዩ። እንታይ እዩ፣ ከመይ እዩ፣ መኣስ እዩ ግን እቲ ናይ ኣተዓባብያ ክሳብ ክንደይ እዩ፣ ያ፣ ጽልዋ ዘለዎ? ከምዚ ዝብለኩም ዘለኹ ጥርጣረ እምበር እዩ ኣይኮና ንብል ዘለና። ገና ኩሉ ኣብ መርመራ እዩ ዘሎ። ንዓይ እቲ መደብ እንታይ እዩ ኣገዳሲ? ናይ ሕክምና መደብ ገለ ኣይኮነን እቲ ንሕና ንገብሮ። እቲአን በዓልቲ ሞያ ብዝያዳ ክምልሳልና እየን ኩሉ። ግን ቀንዲ ሕቶታት ንኣብነት ኣነ ዘለኩም ዝመስለኒ ከምቲ ካብቲአን ኣዴታት ዝረኸብኩ ክሳብ ሕጂ እንታይ መሰል ኣለኒ፣ ከምኡ ቆልዓ እንድሕር ኣለኒ፣ ንኣብነት ኣብ ጀርመን፣ እንታይ ክገብር ይኽእል፣ እንታይ ነቲ ቆልዓ ይሕግዞ፣ ናበየናይ ኦርጋኒዜሽን ክኸይድ ይኽእል፣ ኣየናይ ኦርጋኒዜሽን እዩ ክሕግዘኒ ዝኽእል፣ በቃ ምኽሪ ንዓኽን ስኒ፣ ወይ ንዓኹም እቲኦም ኣቦታት ከማን እቲ ህይወት ከቃልለልኩም፣ እንታይ እንትገበርኩም ከዓ ይሓይሽ እዩ እቲ መደብ ማለት እዩ። ቀንዲ ግን ካብቲ ሕቶታትኩም ኢና ንብገስ። ምስቲአን ዝብለኩም ዘለኹ፣ ናተን ሞያ ኣብ ከምኡ ዝሰርሓ፣ ምስ ከምኦም ቆለውዕ ዝሰርሓ ኣለዋና፣ ብዝያዳ ኣፍልጦ ዘለወን፣ ብዝያዳ ከዓ ሓበሬታ ክህባና ዝኽእላ፣ ከምኡ ከዓኒ ሽግር ምስ ቆልዓ ከጓንፈካ ዝኽእል ኣውቲዝም ዘለዎም፣ እሱኢታት ከማን ድሕር ሕቶ ኣለክን፣ ግን ከምዚ ዝበልኩ ኣብቲ መጀመርያ ብዙሓት ኣሕዋትና ድሮ ሪኤ ኣለኹ፣ ንፉዓት፣ ብዙሕ ዘማኽራ ዘለዋ፣ ንዐአን ከዓ እንተስዒብኩምን ፅቡቕ። ኣይፈልጥን እየ፣ ከምዚ ስፖርት ግሩፕ ዓይነት ኣሎ ድዩ? ከምዚ ግሩፕ ኮይንካ ፀፀኒሕካ ትራኸበሉ ብሜሰንጀር ድዩ? ያ፣ ከምኡታት ኣሎ ድዩ የለን? ኣይፈልጥን እየ፣ ግን ኣብ ቲክቶክ ሪኤ ኣለኹ፣ ከምኡ ዘማኽራ ወይ ድማ ኣብ ዩቲዩብ ዘለዎን ከማን ኣለዋ። እቲ ኣብ ዩቲዩብ እኳ ኣይረኸብክዋን ኣለኹ፣ ግን ከምኡ ሰሚዐ ኣለኹ ከም ዘሎ። እንድሕር ከምኡታት ትፈልጡ ኮይንኩም ከማን እቲ ሊንክ ኣብዚኣ ኮመንት እንድሕር ሓዲግኩምልና ናይ ከምኡ ዘማኽራ ኣሕዋትና ወይ እሳተን ንባዕለን ከማን ኣነ እየ ኢልክን እንድሕር ፅሒፍክን ፅቡቕ እዩ። ቀልጢፉ እቲ ሕብረተሰብ ወይ እቲአን ኣዴታት ከማን ንዓኽን ክረኽባኽን ዝያዳ ሓበሬታ ከዓኒ ክረኽባ ማለት እዩ ካባኽን። ከምኡ ከዓ ካባና ብሕልፊ እቲኦም ኦርጋኒዜሽን ኣነ ንሕና ክንነግረኩም ንኽእል ወይ እቲ መሰል ብዝያዳ ከዓ ዘለክን፣ ዝያዳ ሓገዝ ድዩ ዝግባኣክን ዝተፈላለየ ሕቶታት ኣሎ እንዶብ ከምዚ፣ ወይ እዚ ብሂንዳትን ፓስ እንድሕር ኣለካ እንታይ እዩ ዝግባኣካ፣ መዓስ እዮም ከሱ ዝህቡኻ፣ ብዙሕ ነገር ኣሎ። ማለት ልክዕ ንሕና ክንፈልጦ ዘይንኽእል፣ ብሕጊ ግን ክሳይ ሕግታት ከም ዘለዎ፣ ስለዚ እሱኢታት ሕቶ እንድሕር ሓቲትክን ፀገም የለን፣ ክንምልሰልክን ክንፍትን ኢና። ግን ያ፣ እቲ ሕቶታት ብብዝሒ እንድሕር ኮይኑ ሓደ መደብ ክንሰርዓሉ ኢለ እየ ከምኡ ዝሓተክን ዘለኹ። ኣብ ክንዲ ከምዝን ከምዝን ኣሎ ንሕና ንብል፣ ኣለክን ድዩ ሕቶ ዘይተመለሰ ሕቶታት እንድሕር ኣለክን ከዓ ኣየናይ እቲ ሕቶታትክን ይሕፅር ይሕፅር ኣቢልክን ኣብዚ ኮመንት እቲአን ብውሽጢ ዝፀሓፍክናለይ ሓቂ ሓይሽ ኣነ ብዙሕ ክብሎ ይክእልኒ። ብኸምኡ እያ ከዓ እዚኣ ሓሳብ መፅያትና። እስከ ሓቲተየን ኣለኹ፣ ቅሩባት እየን ክሕብራኽን ከኣሳትን ማለት እዩ። ይቐኒለይ፣ ሰሰናይቱም ነርኩም። ባይ።